ደቂ ኣንስትዮ ኣለዋ፣ ኣብዚ ምዕቡል ዓለም ምስ መፃ ሓዳር ይገብራ፣ ትምህርቲ ተማሂረን፣ ሞያ ገይረን፣ ናይ ነርስ ድዩ ናይ ዝኾነ ዓይነት ሞያ ገይረን ሓዳር ይገብራ፣ ድሕሪኡ ድማ ውላድ ይወልዳ። ኣብዚ ነጥቢ እዚ ገለገለ ደቂ ኣንስትዮ ኣነ ገዛ ኮፍ ኢለ ደቀይ ክዕቢ እየ ዝብላ ኣለዋ። ካልኦት ድማ ተመሊሰ ንስራሕ ክኸይድ እየ፣ ወደይ ኣብ እንዳ ቆልዑ ገዲፈ ናብ ስራሕ ዓለም ጆይን ክገብር እየ ዝብላ ኣለዋ። ነዚ እስከ ብኸመይ ትርእዮ እስኺ? ምኽንያቱ ከም ዝብለኪ እተን ደቂ ኣንስትዮ ፅቡቕ ዝኾነ ኣርኣያ ስለ ዘይነበረን፣ እተን ኣብ ገዛ ኮፍ ኢለን ደቀን ከዕብያ ዝውስና ሕማቕ መንገዲ ዝኸዳ ዘለዋ ወይ ከዓ ሕማቓት ዝኾና ዓቢ ጉድለት ዘለወን ኮይኑ ዝስምዓና ኣለዋ። ካልኦት ድማ እተን ኣብ ኔው ከይደን ዝኸዳ ዘለዋ፣ ስራሕ ደቀን እናዕበያ ዝኸዳ ዘለዋ ድማ ንደቀን ዝድርብያ ዘለዋ ኮይኑ ይስምዐን። ኣብ ክልቲኡ ከዓ still another issue ይረአ ማለት እዩ። ነዚኣ ካብ ናትኪ ተመክሮ እንታይ ክትመኽርየን ትኽእሊ ወይ እንታይ ክትብሊ ትኽእሊ ብዛዕባ እዚ ኣርእስቲ እዚ? ዕላማኻ ምፍላጥ እንድዩ ኩሉ ግዜ። ንምንታይ ኢኻ ትገብሮ ዘለኻ ሲ፣ ንምንታይ ኢኻ ትገብሮ ዘለኻ? ሓቂ ዘረባ ኣነ እውን ዕድሉ ተትረክብ ምስ ቆልዓ ሞር 2-3 ዓመት ኮፍ ክብል ኣይምፀላእኹን ነይረ። At the same time ኣብቲ መጀመርታ ተኽኢልካ እቲ ኢኮኖሚኻ እንድሕር ፈቒዱልካ ትገብሮ ኢኻ። በቲ ሓደ ወገን ከዓ ንሕና ስቕ ኢልና ኣብ ገዛ ክነቐምጦም ገለ ንብል እምበር ኣብ ቋንቋ ኣብ ገለ ከማን ይሕሰዩ እዮም። ከም ሰቦም ከዓ ምስዳዶም እውን ሓንቲ ኣይብልን እዩ። እታ ቀንዲ ግን ናትካ እንታይ እያ ዕላማኻ? ከምኡ መግበሪኻ ምክንያት ሲ ንነብስኻ ዲኻ ሓዲኻ፣ ነቲ ቆልዓ ዲኻ ሓዲኻሉ ወይስ ካልእ ፕላን ስለ ዘለካ ድዩ? እሱታት ምፍላጥ ጎል ናትካ ተኮይኑ ሲ ነቲ ፅቡቅ እቲ ሕማቅ ትብሎስ ኣይኮነን። ስጋዕ እቲ ቆልዓ ቀዳማይ ክፍሊ ድኣቱ ኣብቲ ደይ ኬር ከሎ ፍርቂ እንዳሰደድካ ሞር ክትፀንሕ ተኽኢልካስ ንሕና ደይብልና ሌግዠሪ እዩ ኣብዚ ሰዓት እዚ ንኩሉ ተትወሃብ ዕድል። ሓንቲ ጥራሕ ግን ድብላ እቲ ምውላድ ካብ ድኾነ ከትርፈና ከምዘይንኽእል፣ ወሊደ ከምዚ ኮይነ ምክንያት ጥራሕ ከምዝኾነ ንማንም ሰብ ውላድ ከማን ኣነስ ጆርጆ ምስ ወለድኩ እየ ብዝያዳ ሓይሊ ረኺበ። ዕላማ ኣለኒ። ነዚ ወደይሲ ሰብ ክሓቶ ከለስ ኣዲ ከምዚያ ገለ ኢሉ ክዛረበልካ ደስ ዝብለካ። እቲ ውላድ ምምፃእ ሲ ሓይልኻ እዩ እምበር ናትካ ድኽመት ኣይኮነን። ንሓደ ሰብ ከምዚ ከም ኤክስኪውዝ ክጥቀመሉ ክእል እዩ። ወሊደ እንደ ሕጂ ቆልዑት እንዲዮም ደኺመ እንደ ገለስ ኣይቅበሎን እየ። ናትካ መንገዲ ሙዙም ናትካ መንገዲ ክትረክበሉ ወላ ኣብ ገዛ ኮፍ ተይልካ ናይ ካልኦት ቆልዑት እንዳዕበኻ ገለ ናትካ ቢዝነስ ክተስፍሕ ትኽእል ኢኻ። ግድን ካብ ገዛ ምውፃእ የድልየካን እዩ ሂወትካ ክተስፍሕ። Yeah, fantastic. Really, እቲ ሓደ ሓደ ግዜ ኣብቲ ዓንተባ ቀዲምኪ ኢልካ ነርኪ፣ ንእሽተይ ከለኹ እየ ወሊደ ኢልኪ። ኣነ እውን ከማኺ ንእሽተይ ከለኹ እየ ወሊደ። እቲ ንእሽተይ ከለኻ ምውላድ ብክልቲኡ ክትርእዮ ትኽእል። በቲ ሓደ ምሉእ ሓላፍነት ከይሃለወካ ድሉው ከይኮንካ ዘጋጥም ስለ ዝኾነ ጉድለታት ከም ሰብ ትፍጽም ኢኻ። በቲ ካልእ ክትርእዮ ከለኻ ብንግኡ ዓቢ ሓላፍነት እዩ ዘለካ። ኣነ ቅሩብ ኣብዚኣ ውስኽ ከብል ኣላ። ኣነ ክመጽእ ከለኹ I had no idea ናይ ኣቦ ንክኸውን። So completely ከም ስእሊ ኣይነበረንን። Totally ካልእ ዓይነት ላይፍ ስታይል ነይሩ ኣብ ስእሊ ኣብ ኤውሮጳ ክመጽእ ከለኹ። And then ምጽእ ምስ በልኩ መጀመርያ ኣቦ ኮይነ ማለት እዩ። It changed everything. ሕጂ ባላ ተመሊሰ everything has changed. So ቀልጢፈ ሓላፍነታዊ ሰብ ክኸውን ክኢለ ማለት እዩ። Like ኣብቲ ግዜ እቲ ሓላፍነታዊ ኣይምኾንኩን ርግፀኛ እየ። ኣቦ እንተዘይከውን ነይረ ፍሪ ላይፍ ክመርሕ ምጎየኹ ይርዳኣኒ። Somehow ግን እቲ ዘጋጠመካ ብድሆታት ንፅቡቕካ ዝኾነሉ ግዜ እውን ኣሎ፣ ተተቐቢልካዮ ማለት እዩ። So ኩሉ ግዜ ንዘጋጥመካ ተቐቢልካ ሓላፍነት ዋላ እውን እንተኾነ ገጥ ኣቢልካ እንድሕር ሒዝካዮ ንፅባሕ ንግሆ ጠቓሚ ክኸውን ይኽእል እዩ። ፅቡቕ ጌርኪ ኣስሚርክላ። ሕጂ ቁሩብ ትለይ ካብቲ ናይ ሪሌሽንሽፕ ገለመለ ውፅእ ኢልና ኣብዚ ቀረባ ንኢትዮጵያ ከይድኪ ነርኪ። Very very inspiring ዝኾነ ስእልታት ኣብ ገለ ዩኒቨርሲቲ ከይድኪ ከም ዝነበርኪ። Tell me about ብዛዕባ እዚ እስከ ቁሩብ ንገርኒ። ከመይ ነይሩ እቲ ትሪፕ? ቁሩብ ብዛዕባኡ ከተብርህልና ደስ ይብለኒ። Yes፣ ሓንቲ ነጥብላ ቅድሚ ናብኡ ምስጋረይ ብዝያዳ ንዓይ ናብኡ ደብፅሐኒ ከይተዛረብኩላ ክሓልፋ ደይደሊ። ብዙሕ ግዜ ናብ ናይ ዓወት ክንብል ከለና ሲ ናይ ግድን ኣይኮንካን ሰብ ጎዲእኻ ብናይ ሰብ ተፃዊትካ ክሓልፈልካ፣ ወይ ናይ ግድን ኣይኮንካ ናብ ናይ ሬሳ ናይ ካልእ ሰብ ኣብኡ ረጊፅካ ናብ ካልእ ክትድይብ። ዓወት ኩሉ ካብ ልዕሊ እቲ ገንዘብ ሲ ሞጎስካ ክተቐድም ኣለካ፣ ሪስፔክትኻ ነቲ ሰብ። ምክንያቱ ኣብዚ ቢልድ ገበርካዮ እታ ሓንቲ ንሾርት ተርም ክትሕግዘካ ትኽእል እያ፣ ንወርሒ ድያ 2 ወርሒ ድያ ዓመት 2 ዓመት ተብላዕካ። ፅቡቅ ሞገስ ኣብ ልዕሊ ሰባት እናገበርካ ፅቡቅ ሪስፔክት ሒዝካ ክትከይድ ከለካ ግን ናይ ነዊሕ መንገዲ ይኸፍተልካ ማለት እዩ። ናተይ ናይ ኣዲስ ኣበባ ፕሮጀክት እውን ከምኡ እዩ ነይሩ፣ ነዊሕ ተሓሰበ። ምስቶም ምሳይ ዝሰርሑ ናይ ነዊሕ ዓመታት ከይተረዳእና ሪሌሽንሽፕ ቢልድ ጌርና ከይተረዳእካ ትብል ምሽ ኣሎ። ባህሪኻ ምስ ተረኣኻ ግን ብዙሕ ነገር ክትገብር ከም ትኽእል ምስ ተረዳዳእኻ ናብ ፅቡቅ በፂሕና ማለት እዩ። ኣብ ኢትዮጵያ ትማል ሰንበት እየ ተመሊሰ። ይቕሬታ ሓንሳብ። Take your time. ኦኬ። ኣደ ቆልዓ ክትኮን ከለካ ዝሳቱ እንዳተፃወርካዮ። Absolutely, absolutely. We have huge respect. ዓብ ሪስፔክት ኣለና። ዓብ ሪስፔክት ኣለና። ግዲ የብልክን። እያ፣ ኣብ ኣዲስ ኣበባ ኢትዮጵያ ከይደ ነይረ። ሓደ ዓብ ፕሮጀክት ሒዝና ኢና ከይድና ነርና ምስ ሓደ ኤርትራዊ ሓወይ ኣብ ፊንላንድ ዝቕመጥ፣ ከምኡ እውን ካልእ ሓደ ፊንላንዳዊ። ዕላማ ናብኡ ብዙሕ ኢና ሓሲብናሉ፣ እንታይ ክንገብር ንኽእል? ሰብ ብዙሕ ይስደድ፣ ተሰዲዱ ይተርፍ። ጸለምቲ ብስደትን ብድኽነትን ብገለ እንዳተለለና ነዚ ነገር እዚ ብኸመይ ነቲ ህዝብና እናጠቐምናስ ንሕና ኸ ክንሰርሓሉ ንኽእል መንገዲ ኢልና። ኦኬ፣ ብዙሕ ሰራሕተኛታት መፂኦም፣ ካብ በዓል ፊሊፒን ካብ ታይላንድ ገለ መፂኦም። ኣባና ኸ ብዙሕ ተምሃሩ ኣለዉ። ሕጂ ኣባና ክብል ከለኹ ኢትዮጵያን ኤርትራን ሓዊሰ ክዛረብ፣ ምክንያቱ ንኩሉ ዘጠቓልል እዩ። ንኩሎም ጸለምቲ እውን ከገልግል ዝኽእል እዩ። ኢን ጀነራል ኣፍሪቃ ክንብል ከለና ኩልና ኣሕዋት ኢና። ብደረጃ ዓለም ክንዛረብ ከለና ጽቡቅ ኣለኺ። ያ፣ ሕጂ ኣብኡ ሒዝናዮ ድኸና ፕሮጀክት ክልተ ፕሮጀክት እዩ ነይሩ። ሓደ ብስኮላርሺፕ ተማሂሩ መፂኡ ክመሃር ንድኽእል ሰብ ስለምንታይ ብስደትን ገለን ገይሩ ሽሙ ቅይር ኦፖርቹኒቲ ዓቕሚ ዘለዎ ሰብ እሞኻ ብሊብያን ገለን ክንደይ ከፊሉ ክመፅእ ድኽእል ሰብ ካብ ሃለዎ ስለምንታይ ከምዚ ዓይነት ስኮላርሺፕ ደይ ንክንረክበሉ እሞ መፂኡ ኣብዚ ክመሃረሉ ድኽእል። ሕጂ መፂኡ ክመሃር ከሎ እቲ ሰብ ካብ ብዙሕ ግዜ ምስ ተማሃርኩ ክሰጉን እዮም ኢሉ ኦረዲ ኢዱ ክምሃብ ገለ ይሓስብ እዩ ኖርማል። እዚኣ ኸ ከመይ ጌርና ንበትካ? ሽዑ ምስቶም ናይ ፊንላንድ እውን ተዘራሪብና ምስ ማይግሬሽን ገለ እቲ ሰብ መፂኡ ምስ ተማሃረ 2 ዓመት ዕድል ኣለዎ ወይ ስርሑ ክረክብ ወይ ናቱ ቢዝነስ ክኸፍት፣ ዳይሬክትሊ ውፃእ ይበሃልን እዩ። ሕጂ ብከምኣ ሓንቲ ናይ ስኮላርሺፕ ፕሮግራም ኣዳሊና ካብ ኢትዮጵያ ናብ ኬንያ፣ ካብ ኬንያ ማለትና ንፊንላንድ ማለት እዩ፣ ንክመሃሩ ክመፁ ዝኽእሉ ሓንቲ። ካልኣይቲ ከዓ ሰራሕተኛታት፣ ኦኬ፣ ኩሉ ሰብ ኣይኮነን ክንድዚ ከፊሉ ክድመፅእ ድኽእል። ክንደይ ከዓ ኣሎ ትምህርቲ ደይብሉ ክመሃሩ እንደይክእል፣ ንኦም ከም እንታይ ክንሕግዞም ንኽእል? ኦኬ፣ ሰራሕተኛ ስራሕ ንክፈት ተባሂልና ኣብኡ ካምፓኒ ኣቑምና ኣብ ፊንላንድ እውን ከምኡ ናይ ሂውማን ሪሶርስ፣ ብትግርኛ እንታይ ከም ዝበሃል እንድዒ። ዓቕሚ ሰባት፣ ዓቕሚ ሰብ። ናይ ዓቕሚ ሰብ፣ ያ። ከምታት ንበላ። ኣብኡ ሕጂ ኣብ ዝተፈላለየ ኤርያ ኢና፣ ኣብ ነርሲንግ ትምህርቲ ዘለዎም፣ ናይ ኣይቲ ወይ ናይ ኮንስትራክሽን፣ ዝተፈላለየ ሞያ ዘለዎ ሰብ ከመይ ጌርና ኣብኡ ኣሰልጢና ናብዚ ንስራሕ ሬዲ ጌርና ኣብዚ ምፅእ ኢሎም ስራሕ ከም ዝሰርሑ ንግበር። ንሕና ሕጂ ከምዚ ካምፓኒ ኢና ነቶም ተምሃሮ ኣብኡ ኣብ ኢትዮጵያ ድኸፈትናዮ ናይ ፊንላንድ ቋንቋ ኣብኡ ኮይና ክንምህሮም ኢና። ነታ ናይ መጀመርታ ፕሮጀክት ካብ ነርሲንግ ኢና ክንጅምር። እተን ነርስታት ናይ ነርስ ትምህርቲ ዘለዎን ኣብኡ መፂአን ኣባና ቋንቋ ክመሃራ እየን፣ ካልቸር ክመሃራ እየን። ናይ ፊንላንድ ከመይ ዓይነት ካልቸር፣ ኣክቹዋሊ ንዩሮፕ እዩ ፕላን፣ ግን ካብ ፈርስት ማርኬት ፊንላንድ እዩ። ከመይ ገይሮም ናይ ፊንላንድ ባህሊ መሃሩ፣ ከመይ ገይሮም ቋንቋ መሃሩ፣ ኩሉ ሴትኣፕ ጌርና ኢና። ዋንስ ኩሉ ነገር ሬዲ ምስ ኮኑ ኣብ ውሽጢ 4 ወርሒ ሲ ከምዚ ቀልጢፎም ቁልብ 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 ንኸብሉ ማለት እዩ። ሽዑ ኣብዚ መፂኦም ኣውቶማቲካሊ ገዛእቲ ኣለውና፣ ሰራሕተኛ ድደልዩ ትኺሎም ንስርሖም ትኬቶም ተኸፊሉሎም ኩሉ ነገሮም ኣብዚ መፂኦም ስራሕ ስርሑ፣ ንሕና ከዓ ካብ ናይ ስርሖም ካብ ፐርሰንቴጅ ንወስድ ማለት እዩ። Brilliant. I like it. ሰብ ብክልተ እዩ። ሪል ቢዝነስ፣ እቲ ሓቀኛ ቢዝነስ ዝበሃል ኣነ ክሪኦ ከለኹ ኣገልግሎት እዩ። እቲ ሰርቪንግ ማይንድሰት ክህልወካ ክኽእል ኣለዎ። ክልተ ዓይነት ቢዝነስ እዩ ዘሎ። እቲ ሓደ በቋራጭ ንላዕሊ ገፅካ ክትከይድ፣ እቲ ካልኣይ ግን ሪል ፕሮብለም ሶልቭ ምግባር፣ ንሰብ ከተገልግሎ ምብጋስ። መብዛሕትኡ ግዜ ንሰብ ከተገልግል እንተጀሚርካ then the money follows ይብሉ። ንሓደ ሰብ ፀገሙ ክትፈትሕ እንተጀሚርካ፣ ጀንዊንሊ ካ ትሕግዞ እንድሕር ኣለካ፣ ኣብ ሎንግ ተርም እቲ ዝበለፀ ውፅኢት ናባካ እዩ ዝመፅእ። ስለዚ ኩሉ እቲ ቢዝነስ ንገብሮ፣ መጀመርያ ቢዝነስ ክብል ከሎ ኣነ ሰብ ፀገም ጠምት ቅድም። ህይወትና ብፀገማት ዝተኸበበት እያ። እዚኦም ኩሎም ፀገማት ትሪኦም ዘለካ ድማ ምንጪ ቢዝነስ እዮም ዝፈትሖም። ንዖም ተፈቲሕካ፣ ቢዝነስ ማለት ንሱ እዩ፣ ፀገም ፈቲሕካ። ፀገም ክትፈትሕ ከለካ ሓደ ሰብ ንኣብነት እዛ ቴሌፎን እዚኣ ሓደ ዕላማ ስለ ሽግረይ ስለ ትፈትሓለይ እየ ዝኸፍል ዘለኹ። ገሊኡ ንብረት ኣሎ፣ እዛ ጃኬት እዚኣ ፀገም ስለ ትፈትሓለይ ኣይኮንኩን ገዚአያ፣ መጋየፂት ክትኮነኒ እየ ገዚአያ፣ ከተፀብቐኒ ኢለ እየ ገዚአያ። ገለገለ ነገራት ግን ግዴታ፣ እዛ ቴሌፎን እውን እቲ ስራሓ ዳዩ መሰረታዊ እምበር ሕሱር ክገዝእ ይኽእል ነይረ። እንታይ ማለት እዩ ግን? ፀገም፣ ብድሆ፣ ሽግር ርኢኻ ንዑ ምፍታሕ። ሪል ቢዝነስ ኣብኡ እዩ ዘሎ። ንዘሎ ንሰብ ሪሊ ፀገሙ ዘይፈትሓሉ መጋየፂ ክትውስኸሉ ከለካ እሱ እውን ቢዝነስ እዩ። ግን ዝያዳ ኣብ ሕብረተሰብና ክንርኢ ከለና ከምዚ ንስኺ ጠሚትክዮ ዘለኺ መብዛሕትኡ ሰብ ዓብ ሪስክ ወሲዱ ፋሕፋሕ እናበለ ህይወቱ እናበላሸወ ካብ ዝኸይድ፣ ብካልእ ኣዘራርባ እንታይ ምበልኩ ነይረ ኣነ፣ ስለምንታይ ምሁራት ካብ ኣፍሪካ ተውፅእ ኣለኺ? ኣፍሪካ ንባዕላ ምሁራት ፀገም ኣለዋ እንድዩ ንዝብል ከምኡ ኢልካ ክትማጎት ትኽእል ኢኻ። ግን ብካልእ ክትሪኦ ከለካ ኣብ ኣፍሪካ ክንደይ ምሁራት ትምህርቲ ወዲኦም ስራሕ ኣይረኽቡን እዮም። እቲ ቢዝነስ ክሳብ ክንዱ ንዓታቶም ከእንግዝ ዝኽእል ዓቕሚ ስለ ዘይብሉ። ኣይኮነን ኣብ ኣፍሪካ፣ ኣብ ፈረንሳ፣ ጥልያን ከምኡ እዩ። ብዙሓት ግራጅዌት ስራሕ ኣይረኽቡን እዮም። ስለዚ ነዚኦም ሰባት ተማሂሮም ካብ ሳክት ኣብ ግዳም ኣብ ዘይከውን ናብራ ዝነብሩ ወሲድካ ኢኮኖሚካሊ ኮንትሪቢዩት ክገብርሉ ዝኽእሉ ዓዲ ሰልጢኖም ይሰርሑ፣ ንዓዶም ድማ ስድር ገንዘብ ብምስዳድ ሞር ነታ ዓዲ ኢኮኖሚካሊ ኮንትሪቢዩት ክገብሩላ ይኽእሉ። ስለዚ እቲ ዕላማ ዋላ እኳ ንግዚኡ ሰብ ትወስድ እንተለካ ግን ኤክሰስ ሰብ ኢኻ ትወስድ ዘለካ። ኣፍሪካ ኤክሰስ ሰብ ኣለዋ ካብቲ ዘለዋ ኢኮኖሚ ንላዕሊ። እዞም ሰባት እዚኣቶም ኢፌክቲቭሊ ምፂኻ ዕድል ክትፈጥረሎም ከለካ ካብኦም ዋላ ፐርሰንቴጅ ተረኪብካ it's very very fair። ምክንያቱ ቀዳማይ እቲ ዕድል ክረኽቦ ይክእሉን እዮም፣ ካልኣይ ድማ እቲ ትፈጥሮ ዘለካ ዓቢ ስራሕ ይረኣዮ እዩ እቲ ሰብ። እቲ ንኸምኡ ዓይነት ክኸፍል ከሎ እውን ይግብኣካ እናበለ ዝህቦ እዩ ማለት እዩ። So big ዓብዪ ሪስፔክት እቲ ሓሳብ ናትኩም። I hope ኣበርቲዕኩም ክትሰርሕሉ። ብዙሓት ኤርትራውያን ግራጅዌትስ እውን ኣለዉ ኣብ ፈቐዶ ኣፍሪቃ ፋሕ ኢሎም ዘለዉ። ስለዚ እዚ ንዓታቶም እውን ዓብዪ ኣብ ሎንግ ተርም ምናልባት ምስቲ ናይ ወረቃቅቲ ፀገማት ሽግር ክኸውን ይኽእል፣ ግን ኣብ ሎንግ ተርም ንዓታቶም እውን ሓደ መፍትሒ ክኸውን ይኽእል እዩ። ለሊኡ ድማ ኣብ ኣፍሪቃ ድሮ እቲ ሞያታት ክመሃርዎ ከም ዝኽእሉ እውን ዲኽኒ እቲ ነርሲ ኣብ ኣፍሪቃ ክትመሃር ወይ ገለመለ ይቐልል ይኸውን ካብ ኣብዚ መፂኻ ክትመሃር። ስለዚ ብሓፈሻ እቲ ግዜኦም እውን ብከምኡ ክጥቀምሉ ክትሕግዝዮም ከምኡታት መደብ ድዩ ዋላ ከመይ እዩ? ኣሎ። እዚ ናይ ሕጂ መደብ ሕጂ እቶም ተምሃሮ፣ ከምቲ ዝበልካዮ ሰብ ኤክሰስ ሰብ ኣሎ። ብሕልፊ ነርሲንግ ብዙሕ መዓት ህዝቢ እዩ ድምረቕ ኣብ ባዕሊ ኢትዮጵያ ፎር ኤግዛምፕል። ከምቲ ድደልይዎ ሰብ ስራሕ ኣይረኽብሉን እዮም። ተረኸብሉ ከዓ ኣብቲ ደይግቦም ቦታ እውን ስራሕ ይረኽቡ። ሕጂ ናትና ዕላማ እንታይ እዩ? ሰብ ሓደ ሰብ፣ ጆርጆ፣ ኩላህና ቴልካ ዜርካ ዜርካ ናብ ዓድኻ ኢኻ ተምለስ። ሓንጎልካ ኩሉ ግዜ፣ መቸም ኣብዚ ክንኣርግ ኣይኮናን ኩላህና፣ ምሽ? ገለስ ኣሎ እቲ ድሓስብ ንገብር ኣይንኸውንን። ያ፣ እቲ ፅቡቅ ማለት እቲ ድሓስብ ሰብ፣ ኣብ ከምኡ ደረጃ ደሎ ሰብ he knows፣ ይፈልጥዎ እዮም ተመሊሶም ከም ድምለሱ። እንተ ኣብ ዓዶም ድዮም እንተገለ ኣብ ኣፍሪካ ከም ድምለሱስ ኩላህና ትፈልጦ ኢኻ ኖ ፊውቸርካ። ግን ነቲ ሰብ ኣምፂኻ ኣብዚ ብነርስ ምስ ኣምፃናዮም ትኺሎም ነርስ ኣይሰርሑን እዮም። ምክንያቱ እቲ ናቶምን ናይዝን ኢኩቫለንት ኣይኮነን። ኣብዚ ምስ ኣምፃናዮም ኣንደር ነርሲንግ እዮም ክሰርሑ። ኣንደር ነርሲንግ እንዳሰርሑ ነቲ ሰብ ከማዕር ላይሰንስ ዝረኽብሉ መንገዲ ክንከፍት ኢና፣ ናይዚ ዓዲ ላይሰንስ። ሽዑ ሞር ከማን ትምህርቱን ክመሃሩ፣ ነብሶም ከማዕብሉ፣ ክምለሱ ከለዉ ሲ ኤክስትራ ዜጋ ኮይኖም ከይዶም ብዙሕ ኖሌጅ ከይዶም ክምለሱ ኣብ ድመረፅሉ ማለት እዩ። እዚኦም ክሰርሑ ስለ ድመፁ ኣብ ስጋ ድሌቶም ክሰርሑ ይኽእሉ። ክምለሱ ከለዉ ግን ካብቲ ዝነበሮም ዝለዓለ ኖሌጅ ሒዞም፣ ኤክስፖዠር ብትግርኛ እንታይ፣ ብዙሕ ያ፣ ተመክሮም ኣስፊሖም ማለት እዩ። ተመክሮም ኣስፊሖም፣ ኖሌጆም ሂቦም፣ ቲች ቲቸርስ ዝበሃል ምሻ ኣሎ። ነቶም ካልኦት እውን ኤግዛምፕል ክኾኑ ይኽእሉ እዮም። እሱ ኣለና። ካልእ ኣብ መደብ ደሎ ምስ ሪፍት ቫሊ ዝበሃል ዩኒቨርሲቲ፣ እዚ ኣብ ኢትዮጵያ ኦልሞስት ዳርጋ 52 54 ዩኒቨርሲቲ ኣለዎም፣ ፕራይቨት ዩኒቨርሲቲ እዩ። ምሳና ፓርትነር ኮይኖም እዮም። ምስኦም ኮይና ንሕና እዚኦም ምስኦም ብሓንሳእ ኢልና ክንሰርሖ ከም ፓርትነር፣ እቲ ኢንዲፐንደንት ካምፓኒ እዩ፣ ግን ኣዘ ኤክስተርናል ፓርትነር ክሕግዙና እዮም። ግን ኣብ ካልእ ፕላን ደሎ ኣብታ the same project, the same building ናይ ፊንላንድ ካሪክለም ሒዝና ክንኣቱ ኢና ንኢትዮጵያ። እዚ እንታይ ይኸፍተሎም? ኣብ ኢትዮጵያ ኮይኖም በቲ ናህና ናይ ፊንላንድ ካሪክለም ንምህሮም ሰባት ኣውቶማቲካሊ ኤሊጂብል እዮም ንፊንላንድ መፂኦም ንክሰርሑ። ከምዚ ናይ ሊሴ ናይ ፍራንስ ዝገብርዎ ምሽ ኣሎ። ሕጂ ናይ ኔክስት ይር ፕላንና እቲ ካሪክለም ኣብኡ ሴት ኣፕ ምግባር እዩ። ስለዚ ናብዚ ንክመፅኡ ዕድል ዘይብሎም ኣብኡ እውን ተማሂሮም ኣውቶማቲካሊ ኣብዚ ናይ ምስራሕ ዕድል ዝኽፈተሎም እውን ክንከፍት ኢና። የስ። ሕጂ ሓንቲ ሕቶ ካብ መርሃዊት፣ ቅድም እታ ካሜራ እስከ ቁሩብ ወይ ናብ ካሜራ ቅርበሊ ወይ ንእሽተይ፣ የስ፣ ከምዚ ሕጂ ዘለኽዮ ብሪሊየንት ማለት እዩ። ሓንቲ ኣገዳሲት ሕቶ መፂኣ ኣላ ካብ ኤፍሬም ዝበሃል ተኸታተሊና። Why most successful women are not successful in relationships? እንታይ ዝብል ዘሎ? ስለምንታይ ብዙሓት ዕዉታት ኣብ ህይወት ደቂ ኣንስትዮ ኣብ ዝምድናታት ከምኡ ዓይነት ዓወት ዘይጎናፀፋ ኣብ ሓዳር ማለት እዩ ይብል ኣሎ። እንታይ ናትኪ ርእይቶ ብኣ? እዋ፣ እተን ዕዉታት ደቂ ኣንስትዮ ጥራሕ ድየን ሓዳር ኣብይወን ዘሎ? ኩሉ ሰብ እኮ ኣብይዎ ዘሎ ስደት። ኩሉ ሰብ እዩ ምፅዋር ስኢኑ። ኣይ ቲንክ እቲ ብሓፈሻ ተማሃረት ጓል ገለ ክሪኡ ከለዉ፣ ክትሪኡ ንደቂ ተባዕትዮ ድኸብዶም ኣሎ፣ ድርብሾም። ንኣብነት ኣብ ፅቡቅ ካብኡ ንላዕሊ ብዘየገድስ እኮ እቲ ገንዘብ ድመፅእ ንክልቴኻ እዩ፣ ንፋሚሊኻ እዩ፣ መን የምፅኦ ብዘየገድስ። ግን ከም ሰብ መጠን ገሊኡ ደስ ዘይብሎ ኣሎ። ግን እሱ ውሑድ እዩ ኢለ ሓስብ። ብሓፈሻ ኩሉ ሰብ እዩ ተፀጊሙ ዘለዎ ኣብ ስደት። ብሕልፊ ንሕና ስደተኛታት ኤርትራውያን፣ ኢትዮጵያን ኣብዚ ስደት መፂና ምስቲ ናይዚ ዓዲ ዘሎ ባህሊ ንሕና እንድዕ ምፅዋር ከቢዱና ኣሎ ኢለ ይሓስብ። ስለተማሃርካ እንደይተማሃርካ እንደይኮነሲ እቲ ባህሪ ናይዚ ዓድን ናሕና ካልቸርን ተጋጭዩ ብዙሕ ፀገም ፈጥረልና ኣሎ ኢለ እየ ድሓስብ። ግን እዚኣ ከከም ሰብካ ናይ ትምህርትን ናይ ዘይትምህርትን ኣይኮነን ማለት እዩ፣ ወይ ናይ ዕውትት ጓልን ዘይዕውትን ኣይኮነን። So ብፍሉይ ናብ ዕዉታት ኣዋልድ ጥራይ ዘጋጥም ነገር ኣይኮነን፣ ናብ ኩሉ ከጋጥም ዝኽእል እዩ እቲ መልሲ፣ which is quite fair። ክሪኦ ከለኹ ኣነ ብሓፈሻ እቲ ኣገይን ነጊርክዮ ፀኒሕኪ ካብቲ መጀመርያ፣ ኣብ ስራሕ ዕዉት ማለት ኣብ ኩሉ ዓወት ማለት ኣይኮነን። ልክዕ ኣብ ትምህርቲ ሓደ ሰብ ብኡ ተዓዊቱ ማለት ንኩሉ ነገር ከምቲ ትምህርቲ ገይሩ ይሓልፎ ማለት ኣይኮነን። ኣብ ካልእ ብድሆታት ኣለዎ። ህይወትካ ኩሉ ግዜ መሰናኽላት ኣለዋ። ኣብ ነፍሲ ወከፍ ዓውዲ ድማ ዝበለፀ ካብቲ ዘለና፣ ኣብ ሓዳር እንተኮይኑ best out of it፣ ካብቲ ዘለካ እቲ ዝበለፀ መንገዲ ንክትገብር ምፍጣር እዩ። ሓንቲ ዕላማ ናይ ወዲ ሰብ ኣብ ዓለም፣ ንሳ ድማ how to be happy፣ ሕጉስ ህይወት ክህልወና እዩ። እቲ ሕጉስ ህይወት ብሓዳር ድዩ ክኸውን፣ በይንኻ ኮይንካ ድዩ ክኸውን፣ ናትካ ቾይስ እዩ። እዚ እውን ናይ ግድን ኣይኮነን ምስ ኣብ ሓዳር ስለ ትነብር ዘለኻ ሕጉስ ሰብ ክትከውን። ገለገለ ሰባት በይኖም ብምዃን እውን ሕጉሳት ክኾኑ ይኽእሉ እዮም። በይንኹም ኩኑ ይብል የለኹን። እቶም ንኣሽቱ ውለዱን ዝመዱን ሓዳር ግበሩን ፅቡቕ እዩ። ግን እታ ምንጪ ሓጎስካ ኣበይ ኣላ ደሊኻ ረኺብካ ሞር እቲ ሓጎስ ኣብ ዝበካ ኢንቫይሮንመንት ምህላው ማለት ኮይኑ ይስምዓኒ። እያ፣ ብሓፈ ቅድሚ ሕጂ ኣብ ናይ ሜሮን ወዲ ሓወቦይ ፊልም ዝሰርሕ ኣብ ናቱ ኣብ ስታር ኢንተርቴይንመንት ዘልዓልክዋ ርእሲ ነይራ ተዛረብናላ። ናይ ኣእምሮ ብስለትን ናይ ስምዒታዊ ብስለትን በበይኑ እዩ። ትምህርቲ ክትዕወት ብትምህርቲ ዲኻ ገለስ ናይ ኣእምሮ ብስለት እዩ ዝሓተካ። ኣብ ሪሌሽንሽፕ ኣብ ዝምድናታት ግን ናትካ ስምዒታዊ ብስለት ወይ ኢሞሽናል ኢንተሊጀንስ ዝበሃል እዩ ደድልየካ። ሕጂ ናይ ኩላሕና ኣብቲ ሪሌሽንሽፕ ገለስ ስምዒታዊ ብስለትና ምምዕባል እዩ። እቲ ናይ ኣእምሮ ብስለትናስ ነቲ ስምዒታዊ ብስለት ሲ ይደጋገፉ እምበር ግድን ኣይኮነን በቲ ንፉዕ ኮይንካ በቲ ክትዕወት። ብዝያዳ ከማን ስምዒታዊ ብስለትና ክነዕብዮ ክንሰርሓሉ እየ ኣነ ሞር ዝፀቅጥ። ዘይረኣኹማ ተሊኹም እሳ ክትሪእዋ ሪኮመንድ ገብረኩም ማለት እዩ። Yes, very important። ኣነ ክልተ ሕቶታት ኣለዋኒ፣ ግን መጀመርያ መርሃዊት፣ you're not only ናይ IT ፕሮፌሽናል ወይ ከዓ ናይ ካሪየር ውመን ጥራይ ኣይኮንክን፣ ዓባይ ኣርቲስት እውን ኢኻ። ኣክቹዋሊ ኣነ እቲ ናይ IT ነገር ክደሓር እየ ፈሊጠዮ። መጀመርያ ሓንቲ ፊልም ነይራ ኣብ ስዊድን ዝሰራሕኩማ፣ which was very very beautiful። ብጣዕሚ ፅብቕቲ ነይራ፣ ርእሳ ኣይዝክራን እየ፣ ግን ብዙሕ ናይ ትግርኛ ዝኾነ ፊልም ብዙሕ ኣይርእን እየ ኣብዚ ግዜ እዚ፣ ግን ንሳ ርእየያ፣ ፅቡቅ ገይረ ርእየያ እታ ፊልሚ። Very interesting። እቲ ዘሎ ህይወት ተጉልሕ እያ ነይራ። እቲ ካራክተር ዝወሰድክዮ ካብ ብሪሊየንት እዩ ነይራ፣ actually very very inspiring ብዙሓት ደቂ ኣንስትዮ። So ከመይ ነይራ እታ ፊልሚ? ብሓፈሻ ድማ ናይ ኣርት ዓለም ከመይ ኣሎ ትብሊ? ከመይ ረኺብክዮ ንስኺ ድማ? እታ ፊልም ብጣዕሚ ደይተሓስበት እንድያ፣ ፅቡቅ ከይዱ፣ ፅቡቅ ሮል እዮም ረኺበ ነይረ። ብብዙሕ ሰብ ፅቡቅ ነገር፣ ፅቡቅ ፖዚቲቭ ኣብ ዝኸድካ ስጋዕ ሕጂ ድገርመካ ሲ ነዊሕ ገይራ፣ 4 ዓመት ገለ ገይሩ፣ ግን ስቲል ሰብ ብፅቡቅ ይዝክሮ። ንዓይ ከዓ ኣኽቢዶምለይ፣ ከምኡ ዓይነት ጠባይ ይፅበዩ። ዋ ናይ በጃኻ ኣይትንገርና፣ ከምኡ ተዘይኮይኑ ንሕና ከምኡ እዩ ዝመስለና ዘሎ። ከቢድ እዩ። በቃ ኤግዛምፕል እያ ነይራ እታ ጓል፣ ፅቡቅ እና ግን ፅቡቅ ከይዱ። እቲ ናይ ኣርት ብጣዕሚ እየ ድፈትዎ ብጣዕሚ። ሕጂ ግን ዝሓለፈ ምስ በዓል ፉኣድ ኣልኣሚን ሰሪሐ ከማን ነይረ ዝሓለፈ ዓመት፣ ግን ሕጂ ፓርክ ገይረዮ ሓንሳብ ሓደ ዓመት ገለስ፣ እዚ ናተይ ስራሕ ቢዝነስ ሞር ስለ ዝሓዘኒ ቁሩብ እቲ ናትና ኣርት ከዓ ኣይሕግዘካን እዩ። ኢኮኖሚክ ሓስየካ፣ ግዜኻ ሓስየካ፣ ከምቲ ካልእ ዓዲ ዘለዎ ኣርት ብኡ ፅቡቅ ክትዕወት ከቢድ እዩ። ብሕልፊ ኣክትረስ ተኮይንካ ኣብ ደርፊ ሓይሽ ብዙሕ ግዜ ይድሻመወልካ። ስለዚ ሓንሳብ ከም ሆቢ ስለ ንሰርሖ ቁሩብ ከምዚ ሕጂ ንኣብነት ኣብ ናይ ኣርት ፀኒሐ ኣነ፣ ኦኬ፣ ሕጂ ቁሩብ ዓመታት ሂብዮ ነይረ እቲ ኣርት፣ ሕጂ ከዓ ንነፍሰይ ግዜ ክህብ ኢልካ መደብ ክትገብሮ ኣለካ ንድመፀካ። ያ፣ ዕላማ ክህልወካ ኣሎ። ሕጂ ሞር እዘን 2 ዓመት ኣብዚ ናተይ ስራሕ ሞር ኣተኪረ ኣለኹ ማለት እዩ ነዛ ዓመት። የስ፣ ናይ ብሓቂ እቲ ኣርት ናትና ብጣዕሚ ደስ ዘብል ከሎ፣ ግን ብፍላይ ኣብ ምዕቡል ዓለም ኮይንካ ክትሪኦ ከለካ ከም ዝግባእ ሪተርን ኣይሂበካን እዩ ወይ ከዓ ግብረ መልሲ ኣይህብን ኮይኑ። ንስኻ ንደገ ዘሎ ኣርቲስት ናትና ናይ ብሓቂ እየ ዝሓዝን። ዋላ ንደረፍትና እንተኾነ ዩቱብ ንዓና በዓል ለይትና ኣይኮነን። ምክንያቱ it's very very ክትኣምኖ ከምዚ ንዑ ኣሚንካ ክሰርሕ ኣይትኽእልን ኢኻ። ከም ተወሳኺ እምበር ንኣርት ብዩቱብ ፋንድድ ክኸውን ዝኽእል ፊልሚ ገለመለ it's very difficult። ከመይ ገይሮም ይኽእልዎ? በቲ ኮይኑ በቲ ግን እቲ ስምዒት ናይ ስነ ጥበብ ስለ ዘሎ ንክትገብሮ ፅቡቅ ኮይኑ ይስምዓኒ። ዝገበርክዮ ኣስተዋፅኦ ድማ very very important ን ኣገዳስን እዩ ነይሩ። ንብዙሓት ሰባት ድማ ኢንስፓየር ከም ዝገበርኪ ኣይትረስዕ ማለት እዩ። ሕጂ ከዓ ካብቲ ናይ ካሪየር ውፅእ ክንብል፣ ኣደ እውን ኢኺ መርሃዊት። ብድሆታት ናይ ኣዴታት ኣብ ደገ እንታይ እዩ ትብሊ? ንዓና እንቶም ኣቦታት ከ ብኸመይ ትገልፅና? ኣቦታት ሓበሻ ሲ ኢን ጀነራል ከመይ እዮም ትብልዮም ኣብ ደገ ዘለና ማለት እዩ? ኣነ እውን ሽዑ ክገጥመኪ እየ። ስቕ ኢልካ ተተዛሪብካ ምኻድ የለን፣ ግጥም እዩ ክኸውን። ከም ኣደ ብዙሕ ነገር ኣሎ እንድዩ መስዋእቲ ትኸፍሎ፣ ብዙሕ ብዙሕ ኩሉ ሰብ ድርድኦ። ግን እቲ መስዋእቲ ወላ ንግዜኡ ይኹን እምበር ስቲል ካብቲ ዕላማኻ ኣየትርፈካን እዩ። ብዙሕ ድሕግዝ፣ ሓቂ ዘረባ፣ ኣብ ከባቢ ደለዉ ኣቦታት ብጣዕሚ እዮም ድሕግዙ። ናይ ግድን ኢና ንሕና ከዓ ክንሰርሕ ክንዕወት ተኮይና ናትኩም ሓገዝ ናይ ግድን እዩ ዘድልየና። ተሓጋጊዝካ ኢኻ ትወፃ። ግን መብዛሕትኦም ኣነ ድሪኦም ኣብ ከባቢ ደለዉ እቶም ኣቦ ቆልዑት ብዝያዳ ድሕግዙ ኮይኖም ረኺብዮም ማለት እዩ። ፅቡቅ ደቆም ዝፈትዉ፣ ምስ ደቆም ግዜ ደሕልፉ። ቀሊል ኣይኮነን፣ በይንኻ ትወፃ ኣይትኽእልን ኢኻ። ወላ ኣነ በይነይ 100 ካብ 100 ወደይ በይነይ የዕብዮ፣ ከምዚ ሓገዝ ከይረኸብኩ ተዘዕብዮ ወላ ሓንቲ ቦታ ኣይምበፃሕኩን ነይረ። ጀስት እቲ ሓገዝሲ ኣገዳሲ እዩ፣ የድልየካ እዩ። ብሕልፊ ቆልዑት ከለዎስ ስብል ነይረ፣ ቅድሚ 10 ዓመት ወደይ ምዃኑስ ወላ ሓንቲ ነገር ከም ዘይገብር ይርደአኒ ነይሩ። ወላ ዓዲ ክትቅይር እኮ ኢኻ ዘይትኽእል፣ ኣብ ዘለኻዮ ኮፍ ኢልካ ብዙሕ ነገር ከዓ ወስደልካ እዩ። ግን ግዜያዊ ሽግር እዩ። ግብዝ ምስ በሉ ኩሉ ነገር ተፈቲሑ ንሙሉእ ግዜ ኣለካ። ስለዚ እቶም ኣቦታት ብዙሕ ኣበርክቶ ኣለዎም ኢለ ይሓስብ። እቶም ዘይብሎም ከዓ ክህልዎም ምነይ። ኣትሊስት እቲ ግዜ ሓፂር እዩ። እታ 10 ዓመት ናይ መጀመርታ ምስ ሓለፈትካስ ኣሓሊፋትካ እያ። ብድሕሪኡ እቶም ቆልዑት ብዙሕ ኣይደልዩኻን እዮም። እታ ቀንዲ መሰረታዊ ፋውንዴሽን ትገብረላ ስጋታ ደቂ 10 ድኾን እዮም። ኣብኣኻ ተሓጋጊዝካ ክትወፅእ ኣለካ። ያ፣ ብጣዕሚ ፅቡቅ ምኽሪ መርሃዊት። ብምቕፃል ኣብዚ ምዕቡል ዓለም መቸም ሓዳራት ቀሊል ከም ዘይኮነ ድሮ ርኢኽዮ ኣለኻ፣ ኣብ የማንክን ጸጋምክን ዘጋጥመና ነገር እዩ። ገለ ካብ ንደቂ ኣንስትዮ ዘጋጥምወን ብድሆታት ትብልዮ ኣብ ሓዳር፣ ንስኺ ትርእዮ ወይ ምስ ሰባት ምስ ተራኸብኪ ዘዕልላ፣ ብፍላይ እተን ንኣሽቱ ማለት እዩ። I think ኣብዚ ሕጂ ዘሎ ካባና ንእስ ዝብሉ ኣብ ዝሓለፈ 6፣ 7፣ 8 ዓመት ዝመፁ ንኤሮፓ ማለት እየ። ንኣሽቱ ክብል ከለኹ ብዕድመ ጥራይ ዘይኮኑስ ኣመፃፅኦም ኣብ ኤሮፓ እያ ንኣሽቱ ዝብላ ንዝያዳ። So ከመይ ኣሎ ኩነታት ወይ እንታይ ብድሆታት ይህልዎም ኢልኪ ትገልፂ? ከምኡ ድማ እንታይ ምኽሪ ትብየን ንዓን? ምኽንያቱ ምልስ ኢለ እውን ናባ ተወሳኺት ሕቶ ክበኪ ስለ ዝኾንኩ። ከባድ ሕቶ። I know፣ ግን ከቢድ ጀነራል ዘጋጥም ዘሎ ነጥቢ ስለ ዝኾነ። እያ፣ ጀነራል ብዙሕ ድሪኦ ሕጂ ናትና ብዙሕ ነገር እንዲ ዘለና፣ በቲ ክትቅየር ኣለካ፣ በቲ ፋሚሊ ክትገብር ኣለካ፣ በቲ ዕድመ ካይዳ ኣሎ፣ ብዙሕ ነገር እዩ ከምዚ ገይሩ ደዓብሰካ። ከምዚ ደርሆ ኣብ ዓድና ክትዕብስ ደብላ ክትቀትላ ትገብሮ፣ ከምኡ ኢኻ ትዕበስ። ንሓቂ ዘረባ ብዙሕ ነገር ኣሎ። ክትመፅእ ስድራ ክትሕግዝ ኣለካ፣ ሓዳርካ ክኸይድ ኣለዎ፣ ስራሕ ክትረክብ ኣለካ፣ ኣብዚ ተቐባልነት ክትረክብ ኣለካ። ብዙሕ ግን ሓዳር ክህልወካ እንድሕር መሪፅካ ኣለኻ፣ ቀዳምነት ንሓዳርካ ክትህቦ ኣለካ ኢለ ድሓስብ። Of course ብሓንሳብ ኮይንካ ክልቴኻ ከዓ እንተ ስራሕካ ድዩ እንተ ትምህርትኻ ድዩ ሳፖርት እናተገባበርካ ገለ፣ ልዕሊ ኩሉ ሎያሊቲ እምነት ክህሉ ኣለዎ። ኣንትወይሲ ትርጉማ ይደልያ ነይረ፣ ኢንተግሪቲ ኣብ ጉግል ትራንስሌት ምስ ረኣኽዋ ጭውነት ኢላኒ ሓደ ሰብ። ግን ኤግዛክትሊ ኮነ ግን እሙን ምዃን ምሻሉ ብቕድሚትን ብድሕሪትን ነቲ ሰብ ምሳኺ ክትዕል ከለኻ ደለካ ባህርን ኣብቲ ኸይድካ ደለካ ባህርን ኣብቲ ንስ ሓደ ክኸውን ክኽእል ኣለዎ። ግን እታ ብዙሕ ግዜ ድመርፃ ሰብ ተደይ ጥዒሙካ ተደይ ማእሚዑካ ሲ ግድነት ኣይኮነን ምስ ኣብቲ ዘለኻ ቦታ ኮፍ ክትብል። ወፂኻ እውን ሓድሽ ነገር ፅቡቅ ነገር ሂወት ክህበካ ይኽእል እዩ። ሓደ ሰብ ስጋዕ ጫፍ ይፍትን፣ ብኩሉ መዳያት ትፍትን፣ ደይከውን ነገር ደይ ዕረይ ነገር ግን ሂወት ሓፃር እያ፣ ሓንሳብ እያ። ካልእ ዕድልካ ከዓ ክትከፍት ክትርኢ ክትክእል ኣለካ። ክትፅቀጥ የብልካን። ወዲ እውን ጓል እውን ይኹን ቆልዓኻ ከይጎዳእኻ፣ ቆልዓ ተልዩ ካብ ክልቴኻ ደቅኻ ብሰላም ደዓቢኻ ተኻኢሉ ብሓንሳእ ክትነብር፣ ተደይ ተኻኢሉ ግን ፀቂጡ ሰብ ክንበር ኣይብልን። ምናልባት ኣብዚኣ ብዙሕ ተፃወታት ክትመፅእ ትኽእል እንድያ፣ ግን ንሱ ኣይ ሳፖርት ኣይገብሮን እዩ። ንኩልና ነናትካ መክደን ድስቲ ነናታ መክደን ላታ ድዩ ድበሃል ኣለካ። ስጋዕ ጫፋ ትፍትን ተደይ ኮይኑ ግን ናትካ መንገድኻ ክትርኢ ሰከንድ ቻንስ ካልእ እውን ኣሎ። ሓንሳብ ስለ ድፈተንካ ዕድልካ ተወዲኡስ ማለት ኣይኮነን። ኣብኡ ተረርቲ ክንከውን፣ ኔጌቲቭ ኣይኮንኩን ንመክር ዘለኹ፣ ግን ተባዓት ክንከውን ኣለና። ካብኡ ድበለፀ እምበር ካብኡ ድኸፍአ ከም ደይመፀካ ኣብ ሂወት ማለት እዩ። ያ፣ ሓደ ካብቲ ዝያዳ ኣነ እውን ኣብዚ ነዚ ኢንተርቪው ክገብሮ ከለኹ ክዛረበሉ ዝደሊ፣ ምናልባት ንስኺ እውን ትርእዮ ትኾኒ ኢኺ መርሃዊት፣ ኣብዚ ዌስተርን ወርልድ፣ ኣብዚ ምዕራባዊ ዓለም ብፍላይ ንዓና፣ ዋላ ኣብ ዓና እውን ዘሎ እዩ ሓቂ ሓይሽ፣ ኣብ ምዕራባዊ ዓለም ምስ መፅኻ ጥራይ ኣይኮነን፣ ተራ ናይ ኣቦ እናሃሰሰ ክኸይድ ይረአ ማለት እዩ። እዚ ከዓ እቲ ሲስተም ብሓፈሻ ነታ ኣደ ከም ዲፎልት ኣቦን ኣደን ገይሩ ይወስዳ። ሕጂ እቲ ዳርጋ እቲ ዝኾነ ነገር ከምዚ ትብልዮ ዘለኺ ዘይምርድዳእ ከጋጥም ከሎ እቲ ወዲ ዝኸስሮ ብዙሕ ነገራት ኮይኑ እዩ ዘጋጥሞ፣ ብፍላይ ደቁ ዝፈቱ ተኮይኑ። ሕጂ እቲ ኣብዚ ሕጂ እቲ ነቶም ሓደ ካብቲ እቲ ሕብረተሰብ ክርድኦ ዘይከኣለ፣ ብፍላይ ፅቡቅ ሓዳር ዘለዎ ከይርድኦ ይኽእል እዩ እዚ ነገራት እዚ። እታ ጓል ኣንስተይቲ ክትፍለ እንተደልያ እሞ ነቲ ወዲ ትፀልኦ እንተኮይና ብብዙሕ ነጥቢ ክትጎድኦ ከም ትኽእል ሰብ ብዙሕ ኣየስተውዕለሉን እዩ። ምክንያቱ እቲ ሲስተማት ዘሎ ኣብዚ ምዕራባዊ ዓለም ነታ ጓል ኣንስተይቲ ኣውቶማቲካሊ እዩ ሓላፍነት ናይ ደቂ ዝህባ። መብዛሕትኡ ግዜ ደቂ ኣንስትዮ ዘቕርቦ ጠለባት ድማ እቲ መንግስቲ ቀልጢፉ እዩ ዝቕበሎ። እዚ ከዓ ብዙሕ ሶሻል ኤክስፐሪመንት እዮም ዝብልዎ ዝገብርሉ። ንኣብነት ኣብ ፓብሊክ ንጓል ከተፈራርህ ገለ መለ እንድሕር ፈቲንካ ክንዲ ምንታይ ሰብ መፂኡ ነቲ ወዲ ክሃርሞን ገለን ገለን ይፍትን። ጓል ንሓደ ወዲ ኣብ ፓብሊክ ቡኛ ገይራ እንድሕር ዓቢሳቶ ግን መብዛሕትኡ ሰብ ይስሕቕ፣ ፖሊስ ዝድውል እውን የለን። ክሳብ ክንደይ ዝንቡዕ ዝኾነ ኣካይዳ ከም ዘሎ ግን ክሊርሊ የርእየካ እዚ። ምክንያቱ ጓል ሃሪማቶ ወዲ ፖሊስ እውን ይስሕቁ፣ ከምቲ ዝድለ ሪስፖንስ ኣይህቡን እዮም። እቲ ፓብሊክ እውን ከም ዝድለ ኣክሽን ኣይገብርን እዩ። ነዚ ብኸመይ ትገልፅዮ? ምክንያቱ እዚ ዘይዝረበሉ ኣርእስቲ ኮይኑ ይስምዓኒ። እያ፣ ኣብዚ ሕጂ ኣለዎ ንኸማን ብቐረባ ድፈልጦም ጆርጆ ኣውዳት ብዙሕ ኣብ ሓዳሮም ዝተሃሰዩ ኣለዉ፣ ብዙሓት ኣብ ኢሎም። ከመይ ማለት ዝተሃሰዩ? In what regard? ንኣብነት ንደቆም ክሪኡ ደይክእሉ፣ ስለ ተፈላለኻ በቃ ናብ ደቆም ተፈልዮም ደቆም ክሪኡ ክንደይ ክርተት ድብሉ ኣለዉ። በንፃሩ ናወዳት ከዓ ከምኡ ድገብሩ ኣለዉ፣ ነቲ ቆልዓ ይጥቀም። ኣንስ ናይ ብሓቂ እንድሕር ካልእ ይትረፍ ንደቅኻ ኣብነት ክትኮን ተደሊኻሲ ካብቲ ሓደ ወላዲ፣ ካብቲ ሓደ ወላዲ ድተሓራረምካ ስጋብ ዘይኮነ፣ ቆልዓኻ ድጎድእ ስጋብ ዘይኮነ፣ ውሉድ ካብ ወላዲኡ ምፍላይ ከምኡ ጌርካ ሰብ ምቕፃእ ዝሓመቐ ሰብ ድገብሮ ኣክሽን እዩ። ኣዝዩ ሕማቕ ሰብ እዩ ከምኡ ክገብር ድኽእል፣ ናይ ውላዱ ፍቕሪ ደይርድኦ። ምክንያቱ ምስ ሰብ ኣነ ምሳኻ ተተባኢሰ ብወደይ ተኮይንካ ብውላደይ ክቐፅዓካ ኣይክእልን እየ። ብኣኻ ፐርሰናል ክቐፅዓካ ክእል፣ እቲ ውላድ ግን ማዕረ ከምቲ ንዓይ ድቐርበኒ ንኣኻ ቀርበካ እዩ። ንውላድካ ተፍቅር ተኮይንካ ነቲ ቆልዓ ካብ ስድርኡ ክትፈሊ ወይ ነቲ ቆልዓ ከማን ከም ምክንያት ተጠቂምካ ብኡ ክተብል ናይ ሕማቕ ሰብ ድገብሮ ኣክሽን እዩ። ነዚ ድገብር ሰብ እውን ኣዝዩ ካብቲ ዝገብርዎ ክመሃሩ ይላቦ። ቆልዓ ክልቲኡ ስድርኡ ሪኡ ፍቅሩ ረኪቡ ክዓቢ እቲ ዝበለፀ። ናይ ግድን እዩ ክልቲኡ ወላዲ ይደድልዮ። ስጋብ እቲ ቆልዓ ኣብ ሓደጋ ዘይሃለዎ ሲ ንክልቲኡ ወላዲ እንዳረኣየ ክዓቢ ይምነይ። ግን ነቶም ደቂ ኣንስትዮ ብዙሕ ግዜ ድሪኦ ኣሎ፣ ኣብ ደቂ ኣንስትዮ በዝሕ ባእሲ ምስ መፀ ውላዶም ከይሪኡ ድክልኡ፣ ናይ ዊኬንድ ጥራሕ ኣቦታት ኮይኖም ድተርፉ ብዙሓት ኣለዉ። ሕጂ ነዚ ብጣዕሚ በዚ ኮናን በዚኣ እታ ድሓመቕቲ ጓል ከምኡ ከም ትገብር ክረድኦም ፈቱ። ዝኾነ ይኹን ነቲ ውላድና ፍቕሪ ኢና ክንምህሮ ንኽእል፣ ፅቡቅ ትምህርቲ ኢና ክንምህሮ ንኽእል እምበር ከምሳት ክንምህሮ ኣይንኽእልን ኢና። ሕጂ ንኣብነት ኣነ ወደይ ብሓንሳብ ኣይኮንኩም ምስ ወዲ ኣቦ ወደይ ነደዕብዮ። ንወደይ እዚ ፐርፌክት ሂወት ሰብ ከም ደይብሉ ንክፈልጥ ኢለ ኩልና ናትና መሰናክል ጌርና ኢና ሓሊፍና። ሽሕ ኳ ቀሊል ተደይኮነ ተደይነበረ ንክልቴና ገፅ ርእዩ እዩ ድዓቢ። ናባይ ይመፅእ፣ ምሳይ ይቕኒ። ምስኡ ኔቨር ኤቨር ናቱ ሕማቅ መኺረ ይፈልጥኒ ብጭራሽ። ፅቡቅ ንክመሃር ዋላ ሕጂ እውን ኣብኡ ካልእ ሓዳር ኣለዎ ገለ ፅቡቅ ናይ ደቁ ናይ ኣሕዋቱ ገለ እንዳዕለልና ኢና ንነብር። ምክንያቱ ናቱ እዮም፣ ከንቲትካ ተውፅኦም ኣይኮኑን፣ ኣሕዋት እዮም፣ ኣቦ እዩ፣ ኣደ እዩ። ሕጂ ኩላሕና ወላ ቀዳማይ ነገር እንድሕር እቲ ሰብ ከይዱ ካብ ሂወትካ ሲ ንምንታይ ካ ደይትስጉም? ስለምንታይ ካ ምስኡ ክትባስ ናትካ ኣብ ዘለካ መኣዲ ትገድፍ? ኩሉ ነገር ገዲፍካ ንስኻ ፅቡቅ ትህሉ ከለካ፣ ብወድካ ፅቡቅ ክህሉ ከሎ፣ ደቅካ ፅቡቅ ክህሉ ከሎ ፅቡቅ ነገር የጋጥመካ። ስለዚ ነዲያ ደቅና ከም መሳርሒ ክንጥቀመሎም የብልናን በሃሊት እየ። ኤክሰለንት። ኣነ እውን ኣብኣ ውስኽ ከብለላ መርሃዊት፣ ብጣዕሚ ፅቡቅ ጌርክ እንዲኺ ገሊፅክዮ። መጀመርያ ዋላ እኳ ዝያዳ ንደቂ ኣንስትዮ እዚኣ፣ እቲ ውላድ ካብ ከርስኺ ይውፃእ፣ 9 ወርሒ ተሰክምዮ፣ 3 ወርሒ መልምልዮ፣ ኩሉ ሓቂ እዩ እዚ። እቲ ኣቦ ግን ዋላ እኳ ከማኻ ክወልዶ እንተዘይከኣለ ዘርኢ ናቱ እዩ፣ ውላድ ናቱ እዩ። ክሳብ ዝኾነ ካብ ከብድኺ ስለ ዝወፀ ናትኪ ፕሮፐርቲ ወይ ናትኪ ንብረት ኣይኮነን እቲ ቆልዓ። ኣብዚኣ ንፁር ክኸውን ክኽእል ኣለዎ። ነቲ ወዲ፣ ነቲ ሰብኣይ ኮይኑ እቲ ወዲ ክንዲ ዝፀልኣኪ ፅልእዮ፣ እቲ ቆልዓ ግን ኣይፀልኦን እዩ። ሓንቲ ስቶሪ ክነግረኩም እየ ኣብዚኣ፣ ሓደ ሰብ ዘዕለለኒ እዩ። ሓንቲ ሲ ካብ ሓደ ወዲ ወሊዳ፣ ብጣዕሚ ዘይግደስ ወዲ እዩ፣ ፅቡቅ ኣይኮነን እቲ ወዲ ማለት እዩ። ከም ዝሰማዕኮ እቲ ስቶሪ፣ and then ንኤሮጳ መፅያ ኣብዚ ትነብር ነይራ። ሕጂ እታ ቆልዓ ዝተወለደት ነቦኣ ብጀካ ሕማቕ ናቱ ሕማቕ እዩ፣ ካብ ትኽክል ከም ሰማዕኮ ደዊሉ ይፈልጥ፣ ኣኽባሮም ድሃያ ኣይፈልጥን እዩ። ብሓፈሻ ድማ እታ ኣደ እውን ብዙሕ ስለ ዝበደላ ብዛዕባኡ ፅቡቅ ኣይዛረብን እያ። ብፅቡቅ ሲ ኣይለዓልን እዩ እቲ ወዲ። እንጂ ጓል ኢኻ ወሊዱ፣ እታ ጓል ሲ ከባቢ ለሰይ 7 8 ዓመት ምስ ገበረት ሓደ ግዜ ሲ ክልተ መሓዛኣ ነታ ኣዲኣ መፅየን፣ እታ መሓዛኣ ሲ ብዛዕባ እቲ ኣቦኣ ነታ ቆልዓ ማለት እዩ ሕማቕ ሕማቕ ትዛረብ ነይራ ብዛዕባኡ ማለት እዩ። ኣምፃ ኣቢላ እኳ ፀፊዓ ገዲፋታ ኢሎም። ኣይትፈልጦን እያ ነቦኣ፣ ግን ኣብ ውሽጢ ኣለዎ ሶፍትዌር ኣቦኣ ኣቦኣ ምዃኑ ስለ ዝነግራ። ሪኣቶ ይትፈልጥ፣ ሰላም ኢላቶ ይትፈልጥ፣ ተዛሪባቶ ይትፈልጥ፣ ግን ኣብ ውሽጢ ኣለዋ ኣቦይ ዘብል መንፈስ። ብጣዕሚ ኣገሪምዋ ነታ ኣዲኣ ዋላ ነታ መሓዛ ማለት እዩ። ኣዲኽኒ ምክንያቱ ስለምንታይ ፀፊዕክኒ ተበልዋ መልሲ እውን ክትነግር ኣይትኽእልን እያ። ነቦይ ፀሪፍክያ ክትብል ኣይትኽእልን እያ። ግን ሳምሃው ፅቡቅ ከምዘይተሰማዓ ግን ተረዲእዋ ማለት እዩ፣ ተማሂረን ማለት እዩ። ኣብዚኣ ክንሰማማዓላ ዝደሊ መጀመርያ እቲ ቆልዓ ኣቦኡ ክፈቱ ክግደድ ፑሽ ክንገብሮ ክንክእል ኣለና። ምክንያቱ ኣብዚኣ ክልተ ነገራት ኣለዋ። ወዲ እንድሕር ኮይንክ፣ እቲ ቆልዓ ወዲ እንድሕር ኮይኑ፣ እንድሕር ብዛ ኣቦ 10 ግዜ ሕማቕ ትዛረብዮ እንተለኺ፣ ፅባሕ ንግሆ እንታይ ዓይነት ሰብኣይ ክኸውን እዩ? መን እዩ ናቱ ሮል ሞዴል ክኸውን? እቲ ዝቐረበ ሮል ሞዴል ናቱ ወይ ከዓ ኣርኣያ ናቱ ኣቦኡ እዩ። ኣቦኻ ጨካን እዩ፣ ክፉእ እዩ እንተልካዮ፣ ነቲ ቆልዓ ኢንዳይሬክትሊ ሰብኣይ ከምኡ እዩ ዝኸውን እዩ ክትብልዮ ዘለኺ። ፅባሕ ንግሆ ፅቡቕ ሰብኣይካ ክንፅበ የብልናን። ጓል እንድሕር ኮይና እታ ቆልዓ it's even worse። ምክንያቱ እታ ጓል ክትዓቢ ከላ ጠቕላላ ፅልኣት ናይ ደቂ ተባዕትዮ ከም ትገብር ኢኻ ፕሮግራም ትገብራ ዘለኻ። ሓንቲ ጓል ነቦኣ እናፀልአት ዝዓበየት፣ ነቦኣ ብሕማቕ ጥራይ ትዝክሮ፣ ኣብ ሪሌሽንሽፕ ብዙሕ ግዜ ኣብ ሪሰርች ዝተራየ ማለት እዩ፣ ምስ ኣቦኣ ፀገም ከም ዝነበራ እናተነግራ፣ ካብኡ ሓሊፉ እውን ኣቦኣ ቪርቹዋሊ ሕማቕ ዝብድላ ዝነበረ እንተኮይኑ፣ ኣብ ሪሌሽንሽፕ ብድሆታት የጋጥማ እዩ። ምክንያቱ ብኸመይ ትሪት ክትከውን ከም ዘለዋ፣ እቲ ሰብኣያ ወይ እቲ ፓርትነር ናታ ብኸመይ እዩ ትሪት ክገብራ ዘለዎ ንክትፈልጥ የሸግራ እዩ። ኣንለስ ምናልባት ንሳ ስማርት ኮይና ነፍሳ ኤጁኬት ገይራ ኪኑ ሓሊፋ እንተዘይከይዳ፣ መብዛሕትኡ ደቂ ኣንስትዮ ኣብኡ ከይበፅሓ ግን መሰናኽል ክኾነን ይኽእል እዩ። ስለዚ እተን ኣዴታት ነቲ ኣቦ ክንዲ ምንታይ ነቲ ወሊድክናሉ ዘለኽን ሰብ ትፀልኦ፣ እቲ ቆልዓ ግን ኩሉ ግዜ ኣቡ ብሕማቕ ይኹን ፅቡቕ ክፀልዎ ምዃኑ ምፍላጥ የድሊ። ኩሉ ግዜ ኣነ ብዙሕ ግዜ ኣብዚ ዘቕርባ ኣብነት ኣላ ሓንቲ ናይ ባራክ ኦባማ። ባራክ ኦባማ ኣቡ ንዩኒቨርሲቲ ስኮለርሽፕ ንሃዋይ ምስ ከደ ነዲኡ ረኺብዋ። ኣብቲ ግዜ እቲ ኣብ ለሰይ 60ታት ድዩ ኣይደኖ 50ታት ኣይደኖ ኣይኮነን፣ ወዲ ፀሊም ካብ ጓል ክወልድ ሲ ፀሊምን ወዲ ፀለምትን ፃዓዱን ከዓ ብሓደ ንክቐርቡ ሽግር ኣብ ዝነበረሉ ግዜ እያ። ኣዲኡ ክሳብ ክንደይ ሞደርን እያ ነይራ። ምስ ኣቦኡ ተራኺባ ጠኒሳ ካብኡ ማለት እዩ። ኣቦሓጉኻ ሬሲስት እዩ ነይሩ። ሳምሃው እቲ ባዮግራፊ ናቱ ከም ዝረኽቦ። እታ ኣዲኡ ግን ኤክስትሪምሊ ሞደርን እያ ነይራ። ክገርመኪ እቲ ክሳብ ክንደይ ዝፈትዋ ካብታ እቲ በታ ኦባማ ዝበላ ማለት እዩ። ሽዑ 2 ዓመት ጠኒሳ ከላ ገለስ ኣቦ ስማርት እዩ ነይሩ። ካብ ሃዋይ ዩኒቨርሲቲ ኦልሬዲ ስኮለርሽፕ ረኺቡ ንኮሎምቢያ ድዩ ገለመለ ንውሽጢ ኣሜሪካ ከይዱ ማለት እዩ። ብኡ ከይዱ ከዓ ደሃያ ይገበረ። ንሓፂር ግዜ ኢማጂን ካብ ፀሊም ወሊዳ ክንደይ ተነፅሎን ፀቕጥን ኣብ ሕብረተሰብ ኣጋጢምዋ ከብቅዕ ከይዱ ከዓ ደሃያ ይገበረ፣ ቶታል ፎርጌት ገይርዋ። ከም ሲንግል ማም ኮይና ኣብቲ ግዜ እቲ ፀሊም ቆልዓ ክትዕቢ ከላ ንኦባማ ግን ኩሉ ግዜ ኣቡ ካብ ሃብታማት ስድራ ጥሪት ናቶም መወዳእታ ዘይብሉ ኩሉ ነገር ሲ ሃብታማት ምዃኖም እያ ትነግሮ ነይራ። ኣብ ሃዋይ ካ ፀሊም ኣይነበረን፣ ሰው ፀሊም እውን ኣይፈልጥን እዩ ነይሩ ባራክ ኦባማ ክዓቢ ከሎ። ሰው ወዲ 17 ምስ ኮነ ሃርገፍገፍ እናበለ ኣፍሪቃ ምስ ከደ ጥሪት የለ ወላ ሃብቲ ናይ ኣቦኡ ክርኢ ኢሉ ምስ ከደ ጥራይ ጎልጎል ፀኒሕዎ። ማለት እዩ። ንኦባማ ግን ኮለጌና ፕሮግራም ጌራቶ ፀለምቲ ንክፈቱ ከም ዝኽእል፣ ምክንያቱ ሶ ማች ፅቡቅ ብዛዕባ ፀለምቲ ስለ ዝነገረቶ፣ ከመይ ገይረ ክሊ ዕድመ ይበፅሕ ንኣሜሪካ ክኸይድ እሞ ምስ ፀለምቲ ንክነብር እሱ ጥራይ ዕላምኡ ነይሩ እሱ። ኢማጂን ኣደ ክሳብ ክንደይ ፖዚቲቭሊ ፕሮግራም ክትገብሮ ትኽእል ማለት እዩ። ብጣዕሚ ያ። ዋላ እቲ ሪያሊቲ ምስ ኣጋጠመ ድሓር እንታይ ኮይኑ ኣይተፀልወን። ሳምሃው ዋላ እቲ ሪያሊቲ ከምቲ ዝደልዮ ኮይኑ ምስ ፀንሖ ግን ስቲል ኣብኡ ከሎ እቲ ፖዚቲቭ ኢሜጅ ናይ ኣቡ ከይረኣዮ ነቡስ ድሪምስ ፍሮም ማይ ፋዘር ትብል መፅሓፍ ፅሒፉ። ኢማጂን ክንዲ ምንታይ ብዛዕባ ኣቡ ፕሮግራም ገይራቶ ነይራ ድዩ። ቢግ ንዓ ዓቢ ክብሪ ዝግባእ ኣደ፣ ከምዚ ዓይነት ኣዴታት ክህልዋና፣ ሕመቕ ናይ ኣቦ ከይነገራ ፅቡቕ ናይ ኣቦ፣ ምክንያቱ እቲ ቆልዓ ኣቦ እንታይ ክኸውን ከም ዝኽእል ኣርኣያ እናፈለጠ ክኸይድ። ነዊሕ ተዛሪበ ኣለኹ፣ ንዓኺ ክበኪ ዝግባኣኒ because I'm very passionate ብዛዕባ እቶም ቆልዑ ክዛረብ ከለኹ and I have a very very long experience ኣብዚ ዓውዲ እዚ ማለት እዩ።